በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነዛ ዕለት እዚያ ብጾምን ብጸሎትን ብምጽዋትን ዘኽበራ ልዕል ልዕል ዘበላን ኩሉ ምስጢረ ሥላሴ ይግለጸሉ። መንፈስ እግዚአብሔር እውን አብ ልቦኑ ይሐድርዩ። በረከተ አብን ወልድን መንፈስ ቅዱስን በረከተ ካህን መልከ ጸዲቅ በረከተ ሊቃነ መላእክት ቅዱስ ሩፋኤልን በረከት ቅዱሳን ነገሥታት አብርሃ ጽብሃ አብ ልዕሉ ይሐድርዩ። ሰላም ይሃሉ ተስፋናውን ይብዛ አመላ ዓለም ኮንኩም ነዚ መንፈሳዊ ቻናል እትከታተሉ ደለኹም ናይ እግዚአብሔር ሰላም ናይ ቅድስተ ቅዱሳን ናይ ቅድስት ድንግል ማርያም ጸሎትን መልጃን ምስኩላትና ይኹን። የሰላምና አግነሽና አማልጅኝ እኔን ከልጅ። ቅድስት ኦርቶዶክስ ተዋህዶ ቤተ ክርስቲያን አቆጻጸራ ዘመን ሓደ ዓመት 13 አዋርሽ ይሕዝ። ናይ መወዳእታ መበል 13 ወርሒ ድማ ጳጉሜን ይበሃል። ጳጉሜን ካብ ኤጳጉመን ዝብል ግሪካዊ ቃል ዝተወስደ ኾይኑ ተወሳኺ ማለት እዩ። ንዓመት አብ 12 አዋርህ በብ 30 ዕለታት ምስከፈልናዮም እቶም ዝተረፉ ተወሳኺ ዕለታት ተፈጢሮም ተወሳኺ ወርሒ ጳጉሜን ይበሃሉ። እዞም ዕለታት ቁጽሮም ዝተፈላለየ እዩ። ሓሙሽተ ዕለት ይኾኑ፣ ኣብ 4 ዓመት ድማ 6 ይኾኑ፣ ኣብ 600 ዓመት እውን 7 ዕለታት ይኾኑ እዮም። ወርሓ ጳጉሜን መራኻዊ 2 ዓመት መፈጸምታ አረጊት ዓመት መሰጋገሪ ናብ ሓድሽ ዓመት ብምዃኑ ዝተፈላለዩ መንፈሳዊ ትምህርትን መልእኽትን ሕብሪ ኣምሳል ትውፊትን ስርዓትን ኣለዎ። ሕዝበ ክርስቲያን ንጳጉሜን ከም መፈጸምታ ዘመን ሓሲቦም ብጾምን ጸሎትን ተወሲኖም ስለ ዳግም ምጻት ይዝክሩ። ርህወተ ሰማይ ወይም ድማ ሰማይ ዝረሓወሉ ማያት ዝቕደሱሉ ወርሒ ስለ ዝኾነ ማየ ጳጉሜን ዝህጸብ መመን ዳርጋ የለን። እዚ ምሳሌ እዚ ናይ ዝሓለፈ ዓመት ኃጢአትካ ብንስሐ ምሕጻብ ኮይኑ ሓድሽ ሰብ ኮንካ ንዝመጽእ ዓመት ንምቕባል እዩ። ብዛዕባ ጳጉሜን ካብ መጽሐፈ ተአምረ ማርያም ከምዚ ዝስዕብ ተጻሒፉሎ ካብ ዕለታት ሓደ መዓልቲ ፍርቅለይቲ አዴና ቅድስት ድንግል ማርያም ንናኦድ ንጉሥ ኢትዮጵያ ተገሊጻ ኦ ፈታዊ ንጉሥ ናኦድ እንታይ ክገብረልካ ትደልያለኻ በለቶ። ንሱኻ እዛ ጳጉሜን እተሰሜት ብኸመይ ከም ዝመጸት ክፈልጥ ምደለኹ በላ። እግዝእትነ ማርያም ከዓ እዛ ጳጉሜን እትበሃል ወርሒ ካብ 4 ወቕታት ዘለዉ መዓልታት ዝተፈልጥ እያ። በዚ ምኽንያት ከዓ ምስ 12 አዋርሕ ተፈቒዳ መበል 13 ወርሒ ጳጉሜን ተባሃለት። እዛ ወርሒ እዚኣ ዘመን ምጻት ትበሃል እያ ኢላ ነገረቶ። ደጊማ እውን ከምዚ ኢላ ነገረቶ፣ እዛ ወርሒ እዚኣ ኃጢአት ዝስርየላ ጸሎትን ምጽዋትን ዝዓርገላ እያ። ኣብዛ ወርሒ እዚኣ ዝጸልየን ዝጾመ ከምኡ እውን ኣብዛ ወርሒ እዚኣ ዝዘንብ ዝናብ ምሕረት ጠሊ በረኸት ስለ ዝኾነ ብኡ ብማየ ጸሎ ዝተሓጽበ ካብ ሕማሙ ይፍወስ እዩ። እዛ ወርሒ እዚኣ በዓለ ቅዱሳን መላእኽትን ነገሥታትን ዝኽበረላን ኣፍ ደገ ሰማያት ዝረሓወላ እያ። ርሕወተ ሰማይ ማለት ድማ በዓለ ኣብን ወልድን መንፈስ ቅዱስን ማለት እዩ። እዛ ዕለት ርሕወተ ሰማይ ናይ ሰማይ መሳዂቲ ዝኽፈትሉ ሊቃውንቲ ቤተ ክርስቲያን ከም ዝገልጽዎ ኣፍ ደገታት ሰማያት ተኸፊተን ናይ ምእመናን ጸሎት ዝሓርግሉ ኣብ ዓመት 4 ጊዜ ከም ዘለዋ ይገልጹ። ካብዘን መዓልታት እታ ቐዳማይቲ ጳጉሜን 3 ብምዃኑ እዛ ዕለት እዚኣ
ርህወተ ሰማያት ባህል መሳሁት ሰማያት ተከፊተን ሊቃነ መላእክት ቅዱስ ሩፋኤል ናይ መመናን ጸሎትና በእግዚአብሔር ዛርገሉ ቅድስት እለቲያ ናይ እግዚአብሔር አምላክና ናይ ምህረት አፍ ደገታት ዝኽፈተሉ ቅድስት እለት ከም ዝኾነ ትፍለጥ ርህወተ ሰማይ አቦታት አዴታት ብትውፊት አብዛ ዕለት እዚኣ ዝናብ ክዘንብን ከሎ መዕቆሪ ጎመታት አውፅአን ነቲ ዝዘነበ ማይ ምስ መልአ ንገዝአን ክባረኸለን ከም ጸበል ይነጽቅኦ ምእመናን እውን ተኾኑ ኣብዚ ዕለት እዚ ዝናብ እንተ ዘነበ ክዕቕሉ ኣይጓየዩን እንታይ ደኣ በቲ ዝዘንብ ዘሎ ማይ ይባረኹን ይቕደሱን ይጽበሉን። አብ ዕለት ሰለስተ ናይ ዛወር ሕዚያ ኸዓ ክብረ በዓል ሊቀ መላእክት ቅዱስ ሩፋኤል እዩ። ቅዱስ ሩፋኤል ሊቀ መላእክት ናይ ቤተ ክርስቲያን ቅዱሳን መጽሓፍትን ድርሳናትን ከም ዝገልጽዎ በዚ ዕለት እዚ ቅዱስ እግዚአብሔር ኣብ ልዕሊ ብዙሓን ቅዱሳን መላእኽቲ ሓለቓ ገይሩ ዝሾመሉ ዕለት እዩ። በዚ ዕለት ቅድስቲ ቤተ ክርስቲያንና ካብ ተኽብሮም በዓላት ሓደ ናይ ሊቃነ መላእክት ቅዱስ ሩፋኤል በዓል እዩ። ሊቀ መላእክት ቅዱስ ሩፋኤል በዚ ዕለት ዓመታዊ ክብረ በዓሉ ዝኽበረሉ ኣብ ድርሳነ ቅዱስ ሩፋኤልን ኣብ ወርሓ ጳቁሜ ሰለስተ ዝንበብ ስንክሳር ዝተጻሕፈ ድርሳን ከምዚ ይብሉ። ሓንቲ ክርስቲያን ብቅዱስ ሩፋኤል ስም ኣብ ማእኸል ባሕሪ እትርከብ ደሴት ቤተ ክርስቲያን ሃነጸት። ሊቀ ጳጳስ ቴፍሎስ በዛ ዕለት እዚኣ ኸዓ ቅዳሴ ቤቱ ኣኽበረሉ። ኣብ ትሕቲ እቲ ደሴት ዝነበረ ገዚፍ ዓሳ ነባሪ ኸዓ ነታ ቤተ ክርስቲያን ከፍርሳ ሰይጣን ኣለዓሎ። ነቲ ባሕሪ እውን ኣብ ዘናውፀሉ ጊዜ እታ ቤተ ክርስቲያን ክትፈርስ ቀረበት። ኣብ ውሽጢ እውን ነዚ በዓል ከኽብሩ ተኣኪቦም ዝነበሩ ምእመናን ብጸሎት ናብ ቅዱስ ሩፋኤል ተማኅጸኑ። ሊቀ መላእክት ቅዱስ ሩፋኤል እውን ካብ እግዚአብሔር ተላይፉ ነቲ ሕዝብ እውን ኣድሓኖ። ኣብ ትሕቲ እቲ ደሴት ዝነበረ ዓሳ ነባር እውን ከይንቀሳቐስ ብዄናት ወግኦ። እግዚአብሔር ኣዚዙ እኳ እሞ ካብዚ ቦታ ከይትንቀሳቐስ በሎ። እቲ ዓሳ ነባር እውን ምንቅስቓስ ሓደጎ። እቲ ሕዝቢ ናብ ባሕሪ ካብ ምስጣም፣ እቲ ህንፃ እውን ካብ ምፍራስ ድሓኑ። ቅዱስ ሩፋኤል ነዚ ድንቂ ዝኾነ ተኣምራት ገይሩ ካብ ፈጣሪዩ ኣማሊዱ ነዚ ጸውዕዎ ፍጡነ ረድኤቱ ዘርአየሉ ነዚ በዓል ቅድስቲ ቤተ ክርስቲያንና ኣብ መዕፀዊ ዓመት ወይ እውን መሰጋገሪ ዓመት ኢላ ኣብ ዝጸውዐቶ ወርሃ ጳቁሜ ሰለስተ ብድምቀት ተኽብሮ። ከምኡ እውን ናይ ንጉሥ ሰሎሜን ነቢይ ዝኾነ ኣቦን ኣደን ከም ዘለዎ ዘይፍለጥ ሞይቱ ተቐቢሩ ዘይተባሃለ ካህን መልከ ጸዲቕ በዓል ዝኽበረሉ እውን ኣብዚ ዕለት እዚ እዩ። ነዚ ዕለት እዚ ብጾምን ብጸሎት ብምጽዋትን ዘኽበራ ልዕል ልዕል ዘበላ ኩሉ ምስጢራተ ስላሴ ይግለጸሉ። መንፈስ እግዚአብሔር እውን ኣብ ልቦኑ ይሓድር እዩ። በረከተ ኣብ፣ በረከተ ወልድ፣ በረከተ መንፈስ ቅዱስ፣ በረከተ መልከ ጸዲቅ፣ በረከተ ሊቃነ መላእክት ቅዱስ ሩፋኤል፣ በረከተ ቅዱሳን ነገሥታት አብርሃ አጽብሃን ኣብ ልዕሊ ይሓድር እዩ። ክብርን ልዕልናን ይረክብ። ጸጋ ኣብ ልዕሊ ጸጋ ይውሰኾ። ግርማ መጐሲ ይውሃቦ። ከምቲ ዓርከ እግዚአብሔር ዘተሰምየ ኣቦና ኣብርሃም እውን ኩሎም ጸላእቱ ይጠፍሉ እዮም። እንተ ሞቶ እውን ባሕሪ እሳት ሲኦል ተሳጊሩ ኣብ መንግሥተ ሰማያት ንዘለዓለም ነጊሱ ይነብር ኢላ ምስ ነገረቶ ካብኡ ተሰወረት። ንጉሥ ናኦድ ከዓ ካብ ድቃሱ ተበራቢሩ ፍጹም ሓጎስና ተሰምዖ ንእግዚአብሔር ኣመስገነ። ራእይ ንዝገለጸትሉ ነዚ ተስፋ ዝሃበቶ ንእግዝእትነ ቅድስቲ ድንግል ክልኤ ማርያም ወላዲተ ኣምላክ እውን ናይ ጸጋ ምስጋና ኣቕረበላ። ንሕና እውን በቲ እግዚአብሔር ኣምላክ ኣብዚሁ ዝሃበና ጸጋ ክንጥቀመሉ በዚ ዕለት እዚ ብምጾምን ብምጽላይን ንድኻታት ብምምጽዋት እግዚአብሔር ዝሃበና በረኸት ክንቅበል
ናቱ ሰናይ ፍቃድ ይሁን። ናይ ሊቃነ መላእክት ቅዱስ ሩፋኤል ምልጃን ጸሎትን ምስኩላትና ይሁን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ይደንቀኛል ያምላክን ሥራ ሳስበ ምክንያት አንቺን አድርጎ